Ethiopia has lost its prime minister. Haile Mariam Desalegn has said he will step down, saying that his move was an Game over. በሕገ መንግስቱንና ሕገ መንግስታዊ ስርዓቱን ከአደጋ ለመከላከል በተዘጋጀ የአስቸኳይ ጊዜ ረቂቅ አዋጅ ላይ ተወያይቶ ውሳኔ አሳልፏል። ወያነ ጸወታ ተወዲኡ እዩ። Game over። ግዜ ክትዕድግ ትኽእል ኢኻ። ጽዑቕ ክንክን ክቕጽል ይኽእል እዩ። ዝተፈላለዩ ኩነታት ብልቡል እዮም፣ ግን 25 ዓመታት ተበሊዑ ኣኺሉ እዩ። ውዒሉ ሓዲሩ ምውዳቑ ኣይተርፎን። ናይ ሃይለ ስላሴ ስርዓት ክወድቕ ምዃኑ፣ ዋላ እዚ ሕጂ ዘሎ ስርዓት እውን ኣብ ሓንቲ እዋን ሓንቲ መዓልቲ ክወድቕ ምዃኑ ነፍሲ ወከፍ ሰብ ሓንጎሉ ክገብራ ይግባእ። መጀመርያ ክወድቕ እዩ። ንዓና ዝበልዎ ናብኣቶም ተጠውዩ፣ ኣካ ተደሰቑ፣ ኢዶም ተፈደዩ፣ ዓለም ረየቶም ተጠሊዖም ከውዩ፣ ሓፍ ተጠቕበሉ በዓል ዓምበርበራ ሕቆኦም። Game over. ፈታው ሓቂ፣ ፈታው ሓቂ፣ ኣይ ፈታው ማዕረ፣ ፈታው ሓቂ፣ ፈታው ሓቂ፣ ኣይ ፈታው ማዕረ።